سلام سلام شكوريناتات حواتي كمل لكم كلاتكم أبزل لكم والسلام أملاق بزح يبللكم እንኳን ደሓን መጻኹም ናብ ቻናል እንዳበልኩ ንሎም ድማ ኣዝያ ጠቃሚ ዝኾነ ዘይቲ ናይ ኣዝማሪኖ ወይ ድማ ናይ ቱርሜሪክ ዘይቲ ኣሰራርሓ ብጣዕሚ እቲ ብሉጽ ዝኾነ ኣሰራርሓ ሒዘልክን መጽ ዘለኹ ብእውነት ይዝብለክን ጨጉረይ ከምዚ ኣይነበረን ቅድሚ ሕጂ ስሑው ነይሩ ከምዚ ዓይነት ዘይትታት ምስተጠቀምኩ ብዙሕ ለውጢ ኣምጺለይ ማለት እዩ ከምኡውን ንኹላትና ተጠቅሚ ንደቅና ንሰብኦትና ንሕዋትና ንኹሉ ሰብ ዝጠቅሚ ማለት እዩ ናይ ጨጉሪ ጸገም ዘለና ጨጉርና ዝረግፍ ተኾይኑ ስሑው ተኾይኑ ወይ ድማ ከምዚ ናይ ሕኻኽ ፎረፎር እንተደኣሃሊና ንኹሉ ነገር ዝጠቅሚ ማለት እዩ ብጣዕሚ ብዙሕ ለውጢ ከምጻልክን ርኢኽን ትም ኣይትበላ ተጠቀማሉ ማለት እዩ ሽኮሪናታት ሕጂ ናብቲ ኣሰራርሑ ክንወስደክን እየ ሰናይ ምክትታል መጀመርያ እምበኣር ዝነቐጸ ኣዝማሪኖ ከድልየና እዩ ኣነ ቁሩብ ከምዚ ፍሬሽ ዝኾነ እውን ክሕውሰለየ ብዝደረቐ ጥራይ ጌርና እውን ክንሰርሖ ንኽእል ኢና ማለት እዩ ወይ ድማ ፍሬሽ እንተደኣሃሊና ነቲ ፍሬሽ ኣድሪቕና ልክዕ ከምዚ ትሪኦ ዘለኹን ከምዚ ቁሩብ ወቐጥ ኣቢልና ወይ ድማ ብማሽን ጌርና ሓንቲ ክልተ ግዜ ዙርያ ብማሽን ወቐጥ ኣቢልና ኣጸቢቑ ከይደኸመ ማለት እዩ ልክዕ ከምዚ ትሪኦ ዘለኽን ከምዚ ጌርና ነዳልዎ ማለት እዩ ጽሩይ ጥርሙስ መኽደኒ ዘለዎ ወይ ድማ ዝኾነ ኮንቴነር ከድልየና እዩ ማለት እዩ ከምዚ ትሪኦ ዘለኽን ኣጸቢቑ ድኹም ኣይኮነን 5 ማንካ ናይ መብልዒ ዝኸውን ተጠቂመ ኣለኹ ማለት እዩ ዘይቲ ኦሊቭ ድማ ከባቢ 2 ኩባያ ዝኸውን ተጠቂመ ኣለኹ ዘይቲ ነዚ ክንጥቀም ከለና ወላ ሓንቲ ጨው ዘይብሉ ቢዮ ዝኾነ ወይ ድማ ኦርጋኒክ ዝኾነ እንተዳ ተጠቂምና ኣዝዩ ጽቡቕ ማለት እዩ ምክንያቱ ጨው ክህልዎ የብሉን ክንገዝእ ከለና በቲ ግልባጡ ኣንቢብና ጨው 0 ከም ዝኾነ ርኢና ኢና ክንገዝእ ዘለና ማለት እዩ ብላክ ካስተር ኦይል ድማ ከምቲ ንፈልጦ ብዓቐን እንተዳ ተጠቂምናሉ ንጨጉርና ኣዝዩ ጽቡቕ ገይሩ ከንወሓልና ይኽእል ማለት እዩ ስለዚ ሓንቲ ማንካ ናይ ጣውላ ብላክ ካስተር ኦይል ተጠቂመ ኣለኹ ማለት እዩ ቀጺለ ድማ ፍሬሽ ኣዝማሪኖ ጭፍጭፍ ኣቢለ ኣብኡ ከእትወየ ማለት እዩ ከምቲ ዝበልኩኽን እቲ ፍሬሽ ኣዝማሪኖ እንተወሰኽናሉ ጽቡቕ ተዘይወሰኽናሉ እውን ወላ ሓንቲ ሽግር የብሉን ማለት እዩ ኣነ እቲ ጨንኡ ሞር ድምቕ ክብለለይ እየ ዝውስኸሉ ዘለኹ ተዘይኮይኑ ብፍሬሽ ኣዝማሪኖ ዝስራሕ ዘይቲ ማለት እዩ ንቆርበትና ከምኡውን ነቲ ቆርበት ናይ ርእስና ከምኡውን ንፎረፎር ዝጠቅም በይኑ ፒር ዝኾነ ናይ ቱርሜሪክ ዘይቲ እውን ሰሪሐልክን ኣለኹ እዛ ቪድዮ ከይትነውሓኒ ኣብ ትመጽእ ግዜ ሼር ክገብረልክን እየ ማለት እዩ ቫይታሚን ኢ ድማ ንቆርበትና ንጨጉርና ኣዝዩ ጽቡቕ እዩ ከምኡውን ናይ ተፈጥሮ ናይ ምዕቃብ ክእለት ስለ ዘለዎ ድማ እንተገበርናሉ ድማ ጽቡቕ እዩ ማለት እዩ ኣብ ቀረባ እንተሃሊና እንተዘይሃሊና ድማ ብኣዝማሪኖ ብዘይትን ጥራይ ጌርና እውን ክንሰርሖ ንኽእል ኢና ማለት እዩ ሽኮሪናታት 2 ካፕሱል ቫይታሚን ኢ ክጥቀመ ማለት እዩ ናይ መጨረሽታ ድማ ድስቲ ኸድልየና እዩ ኣብቲ ድስቲ ማይ ጌርና ኣብ ሓዊ ንሰኽትቶ ማለት እዩ እቲ ማይ እንዳሞቐ ድማ ኣብኡ ን5 ደቂቃ ድኸውን ቁሩብ ኣውዒ ንብሎ ማለት እዩ ጽቡቕ ጌርና ንሓዋውሶ ማለት እዩ እታ ዝሰራሕናላ መዓልቲ ዕለትን ወርሕን ጽሒፍና ድማ ጽሩይ ጨርቂ ጥቕልል ኣቢልና ኣብ ፀሓይ ብርሃን ዘይኣትዎ ቦታ ኣብኡ ንሓደ ወርሒ ዝኸውን ነቐምጦ ዝያዳ ወርሒ እንተደኣ ኮይኑ ሞር ይጽቡቕ ይኸውን እምበር ወላ ሓንቲ ጸገማ የምጻልናኒ ማለት እዩ እንተዘይኮይኑ ግን ንወርሒ ዝኸውን ዓሽግና ኣቐሚጥና ጸኒሕና ብድሕሪ ወርሒ ክንጥቀመሉ ንኽእል ኢና ማለት እዩ ድሕሪ ወርሒ እምበዓር ከመይ ከም ዝመስል ሓቢርና ክንሪኦ ኢና ማለት እዩ ሽኮሪናታት ክምለሰኩም እየ
اوكي شكريناتات امبار حجي لكع كمزي تريو زلخن دحري ورحي مالتيو كمزي يمثل ካልእ ብዙሓት ኣሕዋተይ ሕቶ ዝሓተት ክናኒ ኣሎ ንኸባቢ ሓደ ዓመት ዝኸውን ካብዚ ናይ ሚድያ ርሕቕ ኢለ ስለ ዝነበርኩ ከምኡውን ስለ ዘይጠዓመኒ ክምልሰልክን ኣይከኣልኩን ማለት እዩ ብፍላይ ፕሊስ ቅልጥፍ ኢልኪ መልስልና ንሕጂ ኢና ደሊና ገሌልክን ብዙሕ ሕቶ ዝሓተት ክናኒ ብጣዕሚ ካብ ልቢ ቅሬታ ክብለክን ይደሊ ማለት እዩ እምበኣርከስ ድሕሪ ወርሒ ወይ ድማ ድሕሪ 2 ወርሒ ድማ ልክዕ ከም ትሪእዎ ዘለኹም ከምዚ ይመስል እቲ ኣጋባቡ ማለት እዩ እዛ ናተይ መንፊት ቁርብ ግፍሕ ኢላ ኮይና ከምዚ ቁርብ እንተኣሽሙ ተሕልፈለይ ኣላ ንስኻትክን ኣቐዲምክን ብፅብብ ዝበለ እንተደኣ ፀሚቕኩምኦ ተመራፂ እዩ ማለት እዩ ምክንያቱ ኣነ ሕጂ ግዴታ ካልኣይ ግዜ ከምኡ ገይረ ክፀምቆ እየ ስለምንታይ ግፍሕ ኢላ ስለ ዝኾነት እንተኣሽሙ የሕልፈለይ ኣሎ እዚ ዘይቲ እዚ ከምዚ ንትሪትመንት ትልኺ ኣቢልና ምሕፃብ ዘይኮነ ከምቲ ኖርማል ገዚእና ተለኺና ተጠቂምናሉ ንወፅእ ልክዕ ከምኡ ተለኺናዮ ክንወፅእ ንኽእል ኢና ማለት እዩ ፅሩይ ዘይቲ ኮይኑለይ ኣሎ ልክዕ ከም ትሪእዎ ዘለኽን ፀሚቐ ወዲእ ኣለኹ ማለት እዩ እቲ መዝሓዚ ድማ ከምዚ ዓይነት ኮይኑ ከምኡውን እንተደኣ እቲ መኽደኒኡ ድማ ከምዚ ብልሕ ዝበለ ምሻሎ ክንልከዮ ከለና ዝጥዕመና ማለት እዩ ነቲ ቆርበት ናይ ርእስና ክንለኸዮ ከለና ዝጥዕም እንተደኣ ኮይኑ ድማ ተመራፂ እዩ ስለዚ ኣብኡ ገልቢጥና ኩሉ ግዜ እቲ ጨጉርና ፅቡቅ ጌርና ተሓፂብና ኣንቂፅና ኢና ነቲ ቆርበትና ንልከዮ ማለት እዩ ልክዕ ከምዚ ጌርና ናፍቲ ኩሉ ቆርበት ናይ ርእስና ምስ ለኸናዮ ብድሕሪኡ ድማ ሓደ 5 ደቂቕ ዝኸውን ከምዚ ጌርና ድማ ማሳጅ ንገብሮ ማለት እዩ ግዴታ 5 ደቂቕ ኣይኮነን ወላ 1 ደቂቕ 2 ደቂቕ እውን በቃ ፅምም ኢልና እቲ ዘይቲ ምስ ለኸናዮ ፅቡቅ ጌርና ማሳጅ ክንገብሮ ክንክእል ኣለና ማለት እዩ ኦኬ ሽኮሪናታት እምበኣር ሕጂ እዚኣ ናይ ሎማዓንቲ ቪድዮ ከምዚኣ ትመስል ፈቲኽና ክትኮና ተስፋ ይገብር እንተደኣ ፈቲኹማ ድማ ናብ ኣሕዋትና ናብ መሓዙትና ክትበፅሕ ሼር ምግባር ኣይንረስዕ ከምኡውን ላይክ ምግባር ድማ ኣይትረስዑ ኢኹም ዝኾነ ርእይቶ ወይ ድማ ሕቶ እንተደኣ ሃሊክን ድማ ኣብቲ ኮመንት ፅሓፋለይ እምበኣርከ ሽኮሪናታት ኣብ ቀፃሊ ጠቓሚ ብዝበልክዎ ቪድዮ ሒዘልክን ክሳብ ዝመፅእ ሰሰናዩ ጠጥቕሙ ይምነየልክን